راديو تغراي زينا حدا ساعات جميرو لهم نحدا ساعات كتصنحيهم كتكتاتلونا بخبرين قدم سلام طعنا يبلنا خبركم تخطاتلتي راديو تغراي انه ساعات حدا اهيلو زينا حدا ساعات زعلت حزنا قريبنا لنا مس زيناتات حدا ساعات زعلت انا تفازق عسبي مس ترنيا تكنيك زعلت بحبار ناستات حدا ساعات مسخم صنحيت كلونايو امنا لما انتي زينا حدا ساعات مدلواتنا بركز زبلون وش تعدنا وصان حبريتاتات بزرزر كمون بحصرت حبريتاتات ينا حزنا لكم قريبنا زلنا أنا لما أنتي مدلواتنا كاب نريوم زي مخناتاوي وسخ واقع سعيبو منجستز وصلهم زلو سقومتات كمون بستفلاليو مخناتات ساب اوان حرسن تنسن زيقاتمو زلو موت عديتات إلوون كاب نايوز أون أمونغ أمريكان چاينان زلو ركب كاب غزانا بغزانا تمحيش يخيد كم زلون كالوت نزول حبريتاتات أبزعلت كنكافلوكم هنا كساب موداتهم سنة انهم تكتاتلو بخبري عديمة فلما نايوشت عدي حصرتي حبريتاتاتي كقدم وجلا لعلوت كإلاتات حبرة أفريكا ناب مغالة آتيوم اللو ثم أبلات قجلة مكتال تقبر اسم معنات قوامي مقرات تزابوتات بريتوريا ترعي 20 شمون تنكلتشن 10 شمون تنعم تمرتهم نام مغالة مئتهم تفليت زلو تناب مغالة زاتو قجلة أب تحتي مسرح مكتال من رقاصن مخبار حبرة أفريكا وما قجلة لعلوت كإلاتات حبرة أفريكا مخانوني تحبير زلو كفل قدات بوليتيكا سلام دحنتن كوميشن حبرة أفريكا كم زحبرو أبالات قجلة مكتال تقبر اسم معنات قوامي مقرات تزابوتات بريتورياز كتاتلو لعلوت كإلاتات حبرة أفريكا مخانمون علاو غيرلو بمسرة حواريتات كوميشن أب كتتل تقبرات أب حدار كلتشان 20 كلتن كمقواز أوروبيان أمونغو فيدرال منجستن هزباويان حرنات تقراوي دمها وحاتن استفرم سممع التقابراز كتاتلو لعلوت كإلاتات وسان قده علو زبلهم أكلات كتتل داقم سرحهم من مجمارن عم مغلا كم زموصيو تقاليس زلو نبزات الحبريتان تسكر دما بكتما علامات نبيروز نبره كوماند بوست بملعلو هزبيتا كتما ناب نوبور منقساسو يملس كم زلون زي شعبون وفرص ريت كم زكايدن تفليطلو بوعي منقساس نقدن لمعاتو منقساسن تفلت كتما علاماتان نو حزب الاوان اب تحتي كوماند بوست بمصنحه نزغف عنوتن برستن تقالعه مصنحه ممحدار تا كتما غليصلو أبي قرباوان كابتين عامتات لمعاتاو منقساسا عقيتو باصنح كوماند بوست ملعالو سعيبو دما حزبتا كتمو بمصراي لمعاتاو منقساسات وناب نبور نخملس كم زسرحو دما ابتوفري صريت تساتفو نبرتي اتا كتما حابيروم اللو كنتيبا ممحدار كتما لماطاي تمغوش فراو دحري ملعال كوماند بوست زتقلاطف لمعات تا كتما كهلو توديبكا مسرح كم زدلي اتحاساسيوم كابزاصل سومن جميرو منغستاوي አገልግሎታት ማህበ ከምዝ ጅምር ወነቶም ከንቲባ አረጋግጾም ሎ መሳራፍትና ሀፍቱ ብስራትዩ ጸብጺቡልና ናብ ዛጽል ሐብሬታ ክሰግር ሕዝውን ናብ ሐጽርት ሐብሬታታት ማለትዩ ኢንስቲትዩት ምርምር ጥዕና ትግራይ ነተመራመርቲ ጥዕና ዲጂታል አርቲፊሻል ኢንተለጀንስ ስልጠና ሂበለሁ ይለሎ ኣብቲ ስልጠና ዝተሳተፉ ሰሙያ ጥዕና አርቲፊሻል ኢንተለጀንስ ኣብ ዘካየድዎ ምርምራት ሓጋዚ ከም ዝኾነ እዮም ሓቢሮም نت سلطنا ذهبوا أي تيمانة سجد علماني سلطنا بمصنعتين مرمرنت عنا artificial intelligence بمفلات أب سرحة مرمرت عنا نموعال كم زخونه ونبرهم وانا دايركتور انستيتيوت مرمرت عنا تجراي دكتور حيلهم كحساي artificial intelligence ويدما AI أبزحات أرجزة وتسيت مصنعتي داتا متنتانن تنبيان كل علو زخلوه لبداتاتن سميقو ناي مركب تخلوه زلون كنت كملوز جب أننا كم زخونه أملاخيتهم اللو كابرك حزبي انستيتيوت مرمرت عنا تجراي استرخب حابريتا ينيرو كبرات هرمتنا كابزي بمسعب بزرزر نابنريو حابريتا يكسكركم نفت فلاماي زرزر نريو تنسجر كفلا كتما حاولتين عن ركب أبي ممحدار مريت زلوت أجمعات نمقرافن حتى حبرت سبق نمملاسن علمو قبر حيلي تتعيشو من قصاص كم استجمرة ممحدار كفلا كتما حاولتي جالس أولو أستير قبر سلوسيات خطاتي لا توسعوا هربي
ቤት ምኽሪ ክፍለ ከተማ ሓወልቲ ኣብ ዘካየዶ መበል 4 ዘመን 40 ስሩዕ ጉባኤኡ ኣብ ሕብረተሰብ ዝረኣዩ ዝተፈላለዩ ጸገማት ፍታሕ ክግበረሎም ዘልዓለ ኮይኑ ብፍላይ ድማ ኣብ ጸጥታ ፍትሒ ምሕደራ መሬትን መሰረተ ልምዓትን ዘሎ ማሕለኾታት ናብ ዝኸፈአ ጸገም የሳጥሕ ብምህላው ዝለዓለ ቆላሕታ ክግበረሉ ኣባላት ቤት ምኽሪ ሓቲቶም ኣብ ማይ ግልጋሎትና ቴለ መብራህቲ ከም ዓዲ ሽምድሕን ብዙሓት ጎዳጉዲኦም ተቋዒቶም ዘለዉ ተደጋጋሚ ተዛሪብና ሰምዕ የለን እንስራሕተሎ ሓበራዊ ትልሚ የለን እንዲሁ ስለዚ ኣብ ዘሎ ጉዳይ እውን ከም ክፍለ ከተማ بدم بتخرج رئيس أورجانيز خانوا اللي عدل كفتر خلله التقال لزوجها نايفت سرعتنا أمتى درجة يوم زلوا أمن يتاني ودي تهزبن بيت فردي متى كذات يوم زلوا تايم توسينهم تم توسنوا سنة تاتخف تحاولنتهم الراجيكم هم ده جنا يرئين زل هذي مريتسي بولك أريز محدر بقرم ساديز محدر يكون نيلان تزي ترادينا سقيلنا بسارة راح نطريقنا أيبلن أبزي بتخكل مسزب مسترادة أنا سيستم بزخنا تزي كنايو كنا تريقنا أنتلنا أنتاي نحنا أول ما تريت نخنا لنا نحنا ونهابت نخنا لنا بالاتفال علينا تقبلنا خميلنا حقاو زي يكون حقاو غيرز هو زرلس محاور منقستي تبارلا أريبو يودق الله وزح الشجرات اليوم مبرحته وش تاوش تزخذلت نجارات نريال لنا وسنة توصلنا مكرالله تناوش تاوش تير اللي ليه بقى عبوش تقيل زرف الله تنوش تمندرات ين بالعلوان مسرت هاو شقطات وسيكا نايمشات زرق زل خناتات زيهم سقيلهم بزفك أدس لزخير زلي أما حداريخ في لغة حاولتي أي تنجاش كحسايبو جنم أب محدرة مريت زلوت أجمعات المغرفن حتى حبرة السلم مملاسن علمهم جبر حيلي تتعيشوا من كسقاس كم سجمرة يزاربهم مريت ثلاثة نجارات هنا صراحة نازلنا فحدوجة نايم زمة صراحة مريت ناو بس كتمام مقالقينا خلي اللغة في نحولو نايم مريت صراحتنا ناوزونا ونايد قدو قالت صراحتين السجاج رزبل ما دفعنا لنا بسنة درجة محاورة زي عقول كبابتات نايك تفلها ختمة نايك تفلها ختمة جبر حيلي نايت تابع جبر حيلي تعشو سفحتين تنطر مريت بحيلي نايم ولا صراحتي درجة خلت تصون وفيرنا لنا والعلى عسران حمش الشح كارمتر ولسنا لنا أي كم حضرنا في علومي بزول بزاي ما مرح كسات بزول علسو أكلات اللويو بتلي نايك هاف قطرنا كتواز عطو بخلل الطعمان محضرة مريتين بيرو ما مرح تداليو بجزياوي محضر كامل صديقه صرح له تهايلو ما مرح توريدو بتمام مسرات بركزوا الجبرات اللي سنعنا دقم كينهم دقبرات كينهم متأشهان دقنا تا مريهم يتأنا جرزول عطهم صرص جبراتون كهو 930 من أساسنا أو تقاس جدا بفلاي دما أب مرجعات فتحن مسرة المعاتن زلوا محلقوتات بتخرج كم سرحون يوم أي تنجاش زردوم استفادنا يجون قلة اللو زي أتم بزلع الدرجات محاور سفسات هنا فطبعا للنازل هنا أردنا زلنا انتو هنا جن مستحزون تجمعت هذه كنا وسنتات نايم هاو ملكاتون اللو تهارا خير كام مرتعيس كا جمتها محاور سز جمتها نبرايز جمتها كونجل زمت فردن استفادنا يفتح كلا كنا مرة أبغى قلب وسنة مرتعت سعين ويو طفي نتوهله جمتها وسنة نازمها قل هذا اللو زي ونتساقم يقعد ديمات كم زي خمس زول نجارات كل فترة لنا اللي حيزنا لنا وأنا كورنا استسرحتنا هنا أنا خيرنا فترة نايم مسرت المعتكم كله نايم مسرت المعتكم تبى بطاوي تهز بتأكيد بطاوي تاي تسرح لنا ذل قدم ساعات تهزي قدم ساعات عميتنا لينا سلازي تي دليلها كل واحد وان كسرح الكامل لا يله تعاون أخ عنسي فكده جين بتهي سرعته تعرفك درجات حسكا تسقم تلو سرارعها يزخير زلمه بس بنقد زينا نخرج لنا أبز ساعات زي تفتير زلو استفراليو بوليتيكا وترتات سعيبو أبز استفراليو كتماتات تجراي بركة زبلو زي مغنياتاوي وسخ واقع يرئيلو بزي ون حبرت سبب كبيد شاغلوتيو زركب منغست ون كند خالو سقمتات እናወሰደ ከም ዘሎ ብስተፈላለየ መንገዱ ንሪኦን ንዕዘቦን ዘለና ጉዳዩ እስኪ ብዛዕባ ወሰኽ ሸቐጣትን መንግስታት ከመይኦም ዝቆፃፀርዎን ዝብል ዝተወሰነ ሓበሬታ ከካፍለኩም ኣብ ብዙሓት ሃገራት ኩነታት እናተበለጹ ኣብ ዋጋ ሸቐጣት ዘይ ምኽንያታዊ ወሰኽ ዋጋ ዝገብሩ ነጋዶ ይረኣዮም ንዜጋታቶም ዝጭነቑን ዝሓልዩን መንግስታት ዘለውን ዕድለኛታት ሃገራት ግን ብቕልጡፍ ዝተፈላለዩ መፍትሕታት ብምውሳድ ዕዳጋ ክረጋጋእን ህዝበን ከይጭነቕን እዮም ዝገብሩ መብዛሕትአን እዘን ከምዚ ኣብ ትግራይ ተፈጢሩ ዘሎ ዘይ ምኽንያታዊ ወሰኽ ዘጋጥመን ሃገራት ካብ ዝወስድኦም ስጉምትታትን መፍትሕታትን ዝተወሰኑ ንምጥቃስ ዝኣክል ሕጋዊ ስጉምቲ እዩ ናይ መጀመርያ ፍቃድ ንግዲ ምስራዝን ንብረት ንህዝቢ ክበታተን ምግባርን እዩ ካልእ መኽዝን እዩ መኽዝን ምቁፅፃር እዚ ማለት ነጋዶ ክንደይ ዝኣክል ፍርያት ኣብ መኽዝኖም ከም ዘሎ ብዲጂታል መንገዲ ንመንግስቲ ሪፖርት ክገብሩ ምግዳድ እዩ ተኻሊእ ድማ ተሳትፎ ህዝቢ እዩ ዓማዊል ምሕባእ ሸቐጣትን ምውሳኽ ዋጋን ክገብሩ
ኣብ ዝገብሩ ነጋዶ ሓበሬታ ክህቡ ምትብባዕን ንዕኡ ዝድግፍ ፖሊስን ስርዓትን ምህላው እዩ ካልእ ድማ መንግስቲ ባዕሉ መሰረታዊ ሸቐጣት ኣኪቡ ብምሓዝ ሕፅረት ክፍጠር ከሎ ናብ ዕዳጋ ውሪዱ ብሕሳር ዋጋ ምሻጥን ዝብሉን ካልኦትን እዮም ዝወስዱ ኣብዚ ዝሓሸ ተመክሮ ዘለዎን ሃገራት ምስ ንርኢ ኣብ ቅድሚት ንረኽበን ቪየትናምን ቻይናን እየን እዘን ክልተ ሃገራት ጥንክር ዝበለ ቁፅፅርን መቕፃዕትን ዘካይዳ ሃገራት እየን እዘን ሃገራት ኣብ እዋን ቅልውላው ዋጋ ብምውሳኽ ወይ ሸቐጣት ብምሕባእ ንዝሳተፉ ነጋዶ ዝለዓለ መቕፃዕቲ ብምንባር እየን ዝፍለጣ ንብረት ምብራስ ፍቃድ ንግዲ ምስራዝን ከቢድ ናይ ገንዘብ መቕፃዕትን ዝኣመሰሉ ስጉምታት ድማ እየን ዝወስዳ ከም መፍትሒ ዘቐምጣሉ እዘን ሃገራት እዚኣተን ድማ መንግስቲ ባዕሉ መሰረታዊ ሸቐጣት እዚ ማለት ከም በዓል ሩዝ ዘይትን ካልኦትን ዝመሰሉ መሰረታዊ ሸቐጣት ብበዝሒ ብምዕዳግ ኣብ ዕዳጋ ብሕሱር ዋጋ ብምሻጥ ንዋጋ ዕዳጋ ምርግጋ ስጉምቲ እዮም ዝወስዱ ካልእ ኣብ ኣፍሪካ መፂና ድማ ኬንያ ኢና ንረክብ ኬንያ ብዲጂታል ክትትልን ሪፖርትን ዝሓሸ ልምዲ ከም ዘለዋ እዩ ዝንገር ኬንያ ቴክኖሎጂ ብምጥቃም ተመሳሳሊ ፀገም ንምፍታሕ እያ ትፍትን ዘላ ዓማዊል ዋጋ ዝተወሰኸሎም ሸቐጣት ወይ ድማ ዝተሓብኡ ኣቑሑት ብቐጥታ ንመንግስቲ ሪፖርት ዝገብርሉ ናይ ቴሌፎን መስመር ወይ ከዓ ሆትላይንስ ከምኡውን ኣፕሊኬሽናት እያ ዘርጊሓ ዘለና ህዝቢ ከም መፍትሒ ኢሉ መንግስቲ ኬንያ ዝወስዶ ድማ ኮምፒቲሽን ኣውቶሪቲ ኦፍ ኬንያ ዝተባሃለ ትካል መስሪቱ ነጋዶ ተመሳጢሮም ዋጋ ከይውስኹ ወይ ድማ ፍርያት ከይሓብኡ ናይ ምክትታል ስልጣን ተዋሂብዎ ብቕልጡፍ ድማ ስጉምቲ ከም ዝወስድ እዩ ዝንገር ካብዚ ቀፂሉ ድማ ብራዚል ብተኸታታሊ ዋጋ ናህር ዋጋ ወይ ከዓ ኢንፍሌሽን ዘጋጥማ ዓዲያ ካብዚ ድማ ብዙሕ ትምህርቲ ከም ዝወሰደት እዩ ዝሕበር ካብቶም ዝወሰደቶም ትምህርታት ሓደ ፕሮኮን ዝተባሃለ ትካል ተሓላቒ መሰል ዓማዊል ኣብ ሱፐርማርኬታት ሃንደበታዊ ተፍትሽ ብምግባር ዋጋ ዝውስኹን ዝሓብኡን ነጋዶ ምስ መንግስቲ ተሓባቢሩ ናብ እስር ቤት ከም ዘውርድ እዩ መንግስቲ ድማ መሰረታዊ ፍርያት ሕርሻ ካብ ሓረስቶት ብቐጥታ ንዓማዊል ዝበፅሐሉ ናይ ዕዳጋ ሰንሰለት ወይ ድማ ዳይሬክት ሳፕላይ ቼን ብምፍጣር ንደላሎን ዘይሕጋዊ ነጋዶን ካብ መስመር ዘውፅእ ስርዓት እዩ ዝኽተል ጀርመን እንትንርኢ ድማ ጀርመን ብግልጽነት ዕዳጋ እያ ትፍለጥ ጀርመን ዋጋ ነዳድን ካልኦት መሰረታዊ ሸቐጣትን ንምቁፅጻር ግልጽነት ዕዳጋ ትጥቀም ነጋዶ ዋጋ ቅድሚ ምውሳኾም ንመንግስቲ ክሕብሩሉ ዘኽእል ወይ ድማ ዘገድድ ማርኬት ትራንስፓረንሲ ዩኒት ኣለዋ እዚ ድማ ነጋዶ በድላዮም ዋጋ ከይውስኹ እዩ ዘገድዶም ኣብ ትግራይ ከመይ ኣሎ ትሕዚ ንኽተሎ ዘለና ወይ ከዓ ትሕዚ ንሪኦ ዘለና ኩነታት ከመይ እዩ ኢኹም ትከታተልዎ ዘለኹም መንግስቲ ከምዚ ዝበለ ፀገም ንምቕራፍ ድሌት እንተበግሶ እንተደኣ ሃልይዎ እንታይ ዓይነት ሜላ እንተዝጥቀም ዝብል ርእይቶ ይህልወኩም ንዓኹም ነድመፅቲ ክንገድፎሞ ናብ ዝቐፅል ሓበሬታ ከስግረኩም ምዚ ዝተሓዝዩ ዘይ ምክንያታዊ ወሰኽ ዋጋ ኣብ ልዕሊ ዝገበሩን ብትራንስፈር ገንዘብ ኣይንቕበልን ኣብ ልዕሊ ዝበሉ ነጋዶ ሕጋዊ ስጉምቲ ሙሳድ ይቕፅለሉ ከም ዘሎ ኤጀንሲ ንግድን ሰደድን ትግራይ ኣፍሊጡሎ እያሱ በርሄ ዝራሪብዎ ካብ ስርዓት ንግዲ ወፃኢ መሰረታዊ ሸቐጣት ሓቢኦም ኣብ ልዕሊ ዝተረኸቡ ነጋዶ ሕጋዊ ስጉምቲ ከም ዝተወሰደሎም ኤጀንሲ ንግድን ሰደድን ትግራይ ገሊጹ ወሰኽ ዋጋ ዝገበሩን ብትራንስፈር ገንዘብ ኣይንቕበልን ዝበሉ ልዕሊ 300 ትካላት ንግዲ ድማ ክዕሸጉ ከም ዝተገበረ ዳይሬክተሬት ኤጀንሲ ንግድን ሰደድን ትግራይ ኣይተ ጉዕሽ ወልደ ገብርኤል ይረዱ كحبو استرخو إدبي إذا تتحازو شغطات بتتمتعط عن واقع بتي قدمتي واقع وسخ زنورة معلت زنورة واقع نهزبي ككافافلو استقورو الخونتات اللو نامنت كم مرأياز توصدو سقومتتات حبرة تسوون حقيزنا استفلاليو ناي ميديا تكالاتون حقيزونا توصدو سقومتات نمرأيز أكل بمخرن حبريتان كمون بصحف متنقطع درجة 950 حدن تكالات نقدي ناي صحف متنقطع توهي وميو 300 تكالات نقدي بما أواجا وسخ استساتفو أب محبع عتيمو زخدو بترانسفر ناي عدقيت واجا أيقبلن زولو كعشقو تغيريو أربعة دما كاوزي زغننا چجر سلازلوم بحقي نخحطتو ناي حق تماريح اللو مالتي لعلي 12,000 لتر زيتن كالوت مسرتاو شقطاتن حبيو مسترخبو نغادو دما اتي نبرت بتماطاطن واغا مالت ون قدمي علت 10 طري 2018 عامه مرت بزنبره واغا نشماتاي حبرتسب ككفافل كما زتغبره ايته غعوش يغلصو زيتي إد بإز تتحازه عم منوري استرخبه عم منقدي باستفالالي تشكركرتي كحبا ناتبع عزز استرخبه لعلي 12,000 500 حدن لتر زيتي استفالالي متنزلو زوزح بعل 3 لترون بعل 5 لترون زيت تاتيو نهزبي بفتح واقع شيء تغيري إيد بإيد أو كله بقطتا نعداغاي شيء تغيريو 4 كنتال بربره 4 كنتال فينو 26 كنتال طاف 53 كنتال شكر
እዚኦም ብፍትሓዊ ዋጋ በቲ ቀዲሙ ዝነበረ ዋጋ ንህዝቢ ክከፋፈሉ ተገይሮም እዮም ካብዚ ዝሓለፈ እዞም ሽግራት ዝፈጠሩ ነጋዶታት እውን መምሃራይ ዝኾነ ቅጽዓት ክወሃቦም ተገይሩ እዩ ሓደ ነጋዳይ ብመሰረት ሕጊ ኣዋጅ ንግዲ እዚ ሃገር ብጥረ ገንዘብ ይኹን ብትራንስፈር ክፍሊት ናይ ምቕባል ጉቡእ ስለ ዘሎ ንዓዳጋይ ማሕበረሰብ ብመሰረት እቲ ሕጊ ከተኣናግዶ ከመ ዝግባእ ዝገለጹ እቶም ሓላፊ ብመሰረት ስርዓት ንግዲ ኣብ ልዕሊ ዘይግዝኡ ነጋዶ ግና እቲ ስጉምቲ ተጠናኺሩ ክቕጽል ምዃኑ ኣይተ ጉዕሽ ወልደ ገብርኤል ይረድኡ ኣብ ዝኾነ ይኹን ግልጋሎት ወሃቢ ትካል ኣብ ንግዲ ዘፈር ክሳዕ ዝተሰማረየ ክልቲኡ ዓይነት ብጥረ ገንዘብ ይኹን ብሞባይል ባንኪንግ ዕድጊት ኣየካይድን ናይ ምዋል መሰል የውሉን ከምዚ ኣብ ዝገብሩ ኣካላት መንግስታዊ ይኹኑ ዘይ መንግስታዊ ይኹኑ ናይ ውልቀ ትካላት ይኹኑ ኣገልግሎት ክሳዕ ዝሃው ናይ ንግዲ ኣገልግሎት ክሳዕ ዝሃው ጉቦኦም ምዃኑ ፈሊጦም እዚ እንትገብሩ ጥቆማ እናሃብካ ክስተኻኸሉ ምግባር የድሊ ስጉምቲ እውን ምውሳድ የድሊ እዚ ስጉምቲ ቀጻሊ ከም ዝኸውን በዚ ኣጋጣሚ ክንገልጽ ንፈቱ ዜናታት ሬድዮ ትግራይ ሁማ ምክታል ተረከቡ ክቡራት ተመልከትና ካብዚ ብመጻልማ ናብ ዝቕጽል ሓበሬታ ከሲረኩም ተመሳሳሊ ዝኾነ ሓበሬታና ክንሪ ከም ተመክሮውን ክወሰድ ዝግብኦ ማለት እዩ ኣብ ወረዳ ሓውዜን ቅድሚ ዕለት 20 ወርሒ 5 2018 ዓመተ ምህረት ዝነበሩ ዋጋ ሸቐጣት ብግልጺ ተለጢፎም ሕብረተሰቡን ክፈልጦምን ብኣቶም ክትዓዳደግን ካብኡ ወጻኢ ንዝኸደ ድማ ሕጋዊ ዝኾነ ስጉምቲ ንኽወስድ ቁጽር ስልክታት በመቕማጥ ምስ ሕብረተሰብ ተሓባቢሩ ንምስራሕ ወሲኑ ናብ ተግባር እውን ኣትዩ ከም ዘሎ ኣፍሊጡ ኣሎ ቶም መሰረታዊ ሸቐጣት ኢሉ ለጢፍዎም ዘሎ ቅድሚ ዕለት 20 ናብ ዝነበሮም ዋጋ እዚ ማለት ዘይቲ ካብ 250 ከም መኮሮኒ ዝኣመሰሉ ድማ ብንኪሎ ብ160 ካብ 160 ክሳብ 165 ኣብ ዘሎ ዋጋ ማለት እዩ كمني باستا زعمسلو تمثالي بكلتا 240 روز ب240 شو 35 بربرة كاو 800 كساب كاو 650 كساب 800 أبزلو شكرون بحد 209 نخيدو إلو زرزروم لطيفوهم ولا حبرتسون بزياتهم تجنزيبو تجزء زقبو كرهبو زقبو طم خركبن ካብዚ ወፃን ዘሎ ድማ ሓበሬታ ናብ መንግስታዊ ኣካል ክህብኒና በዚ ኣጋጣሚ ክንላቦን ፈቱ ናብ ዝወፅል ሓበሬታ ክሰግር ምስ ኣዴታት ዝተሓዘ ብፍላይ ድማ ኣብ እዋን ጥንሲ ክገብርኦም ዝግባእ ጥንቃቐታት ዝብል እዩ ፎሊክ ኣሲድ ኣዝዩ ወሳኒ ዝበሃል ባእታዊ ድማ መኣዛ ምዃኑ ሰብ ሞያ ይሕብሩ ብዛዕባ ፎሊክ ኣሲድ ወይ ከዓ ቫይታሚን B9 ወይ ከዓ B9 እንታይ ንፈልጥ ዝብል ዝተወሰነ ከካፍለኩም እዚ ፎሊክ ኣሲድ ዝበሃል ንጥንሲ ኣዝዩ ኣገዳሲ ዝኾነ እዩ ብፍላይ ኣብተን ናይ መጀመርያ ሰሙናት ጥንሲ ኣካላት ቆልዓ ብፍላይ ድማ ሓንጎልን ዓንዲ ሕቖን ጥንሲ ክህነጽ ከሎ ኣዝዩ ወሳኒ ተራ ከም ዝጻወት ሰብ ሞያ ይሕብሩ ፎሊክ ኣሲድ እትወስድ ሓንቲ ነፍሰ ጾር ካብ ትርፎም ረብሓታት ምስ ንርኢ ድማ ናይ መጀመርያ ምክልኻል ስንክልና ዓንዲ ሕቖን ሓንጎልን ወይ ከዓ ኒውራል ቲዩብ ዲፌክትስ ዝበሃል እዩ ትዝዓበየ ረብሓ እዩ ቀጽሉ ድማ ምፍራይ ቀያሕቲ ዋህታት ደም እዩ ነፍሰ ጾር ኣደ ንገዛ ርእሳ ነቲ ጽንሲ ኾነ ንባዕላ እኹል ደም ንምቕራብ ፎሊክ ኣሲድ የድልያ እዚ ድማ ካብ ሕጽረት ደም ወይ ከዓ ኣኔሚያ እዩ ዝከላኸል ከምኡውን ንዕቤት ጥንሲ ኣዝዩ ወሳኒ እዩ ንምፍራይ ዲኤንኤን ዕቤታት ዋህዮን መሰረት እውን ስለ ዝኾነ እቲ ጥንሲ ጥዕና ዘለዎ ዕቤት ንኽህልዎ እውን እዩ ዝሕግዝ ካብኡ ብዘለለ እውን ምክልኻል ንሕማም ልቢ ከም ዝከላኸል እውን እዩ ዝንገር መጽናዕትታት ከም ዝሕብርዎ ፎሊክ ኣሲድ ምውሳድ ኣብ ልቢ እትዕሸል ዘጋጥሙ ጸገማት ንኸይህልው ከም ዝከላኸል እዩ ፎሊክ ኣሲድ ዘይትወስድ ኣደ እንድሕር ኮይና ግን ብርክት ዝበሉ ጸገማት ከም ዝፍጠሩ ኣብ በዓላ ኾነ ኣብቲ ዕሸል ከም ዝፍጠር እዮም ሰብ ሞያ ዝሕብሩ ፎሊክ ኣሲድ ብእኹል መጠን ተራ ዘይተወሲዱ ኣብቲ ጥንሲ ይኹን ኣብቲ ኣደ ከቢድ ሳዕቤን ከስዕብ ይኽእል እዩ እቲ ዓብዪ ጸገም ናይ ዓንዲ ሕቖን ናይ ሓንጎልን ስንክልና እዩ ወይ ከዓ ኤንቲዲ ኢሎም ዝጽውዕዎ ሰብ ሞያ ማለት እዩ እቲ ህፃን ክውለድ ከሎ ናይ ምንቅስቓስ ጸገም ወይ እውን ናይ ኣእምሮ ስንክልና ክህልዎ ይኽእል ዘይተማልአ ዕቤት ሓንጎል ይህልዎ ከይተወለዱ እውን ክሞቱ ወይ ከዓ ሞት ከጋጥም ይኽእል ኣብ እዋን ውልደት እውን ሞት ከጋጥም ከም ዝኽእል እዮም ዝሕብሩ ትሑት ክብደት ሰውነት ሒዙ ክውለድ እውን ይገብር ማለት እዩ ኣብ ዘይግዚኡ ምውላድ እውን ከጋጥም ከም ዝኽእል እዮም ዝሕብሩ እዚኣቶምን ካልኦት ኣዝዮም ብርክት ዝበሉ ጸገማት እዮም ከጋጥሙ ዝኽእሉ ብፍላይ
እኹል ዝኾነ መጠን ክትወስድ እንድሕር ዘይክኢላ ኣዴታት ኣብ እዋን ጥንሲ ኾነ ቅድሚ ጥንሲ እዞም ቫይታሚናት እዚኣቶም ክወሰዱ ከም ዘለዎም ክንደይ ዝኣክል ኣፍልጦ ይህልወና ምናልባት እዚኣቶም ተዳት ወሲዶም ነቲ ዘጋጥም ዘሎ ሞት ኣዴታትን ኣብ እዋን ሕርሲ ዝፍጠር ደም ምፍሳስን ክንደይ ዝኣክል ኣስተዋጽኦ ክህልዎ ከም ዝኽእል ካብዚ ክንግንዘብ ንኽእል ኢና እዚ ለን ኣብ ዝቕፅል ሓበሬታ ክሰግር ምዚ ዝተተሓዘ ኣብ ትግራይ ኣብ ዝሓለፉ 6 ኣዋርሕ ኣብ እዋን ጥንስን ሕርስን ሱሳ ኣዴታት ከም ዝሞታ ቢሮ ጥዕና ትግራይ ኣፍሊጡ ኣሎ ካብ ጥዕና ጣብያ ወፃኢ ኣብ ገዝአን ዝወልዳ ኣዴታት ንሞት ይቃልዓ ምህላውን ድማ እቲ ቢሮ ሓቢሩ ኣሎ ኣብ ኣጽጋብ ወዲዳቶላ ዝሓለፉ 6 ኣዋርሕ ሱሳ ኣዴታት ኣብ እዋን ጥንስን ሕርስን ግቡእ ሕክምናዊ ክትትል ዘይምግባረን ስዒቡ ግዳይ ሞት ከም ዝኾና ዝገለጻ ኪላ ጥዕና ኣዴታትን ህፃናትን ቢሮ ጥዕና ትግራይ ወይዘሮ ትርሓሰስ ምላሽ ካብዚአን እተን 50 ሚእታዊ ካብ ጥዕና ጣብያ ወፃኢ ኣብ ገዝአን ክወልዳ ዝፈተና ምዃነን ተብርህ 6 ወርሒ ክንወስድ ከለና ካብ ናይ 2018 ሱሳ ኣዴታት ሞተናና 50 ሚእታዊ ዝኾናስ ኣብ ገዛ ምዃነን ተሕዝነከና ስለዚ ሕዝቡን ብዙሓት ክንሰርሖም ዝግብአና ስራሕቲ ዘለና ምዃኑ ዘመላኽተና ቅድም ኢሉስ ካብ ትሕት ዝነበረ ብርኪ ናብ 85-86 ሚእታዊ ኢና በፂሕና ነርና ቅድሚ ኩነታት ሕዚ ግን ያው 68-67 ሚእታዊ ኢና ደለናና 33 ሚእታዊ ዝኾና ኣዴታት ኣብ ገዛ ዝወልዳ ዘለዋ ምዃኑ ዘመላኽተካ ዋላ ተወሰነ ለውጥታት ይሃሉ ሕዝቡን ግን ጸገማት ዘሎ ምዃኑ የመላኽተና እተን ኪላ ጥዕና ወይዘሮ ትርሓስ ኣብ እዋን ጥንስን ሕርስን ንቀንዲ መንቀሊ ሞት ኣዴታት ብኸመይ ከም ዝኽሰት ድማ ብኸምዚ የብርሃ ቀጥታውን ተዘዋዋርን ኢልና ንቐምጦም ነገራት ኣለዉ ስለዚ እቶም ቀጥታ ምስ ጥንስን ሕርስን ተተሓሓዙ ዝኽእሉ ኣዴታት ኢልና ንቐምጦም ሓደ መድመይቲ እዩ መድመይቲ እውን ቅድሚ ኣብ እዋን ጥንሲ እውን ክኾን ይኽእል ኣብ እዋን ወሊዱ ድሕሪ ወሊዱ ግን ዝበዝሐ ልዕሊ 80 ሚእታዊ ድሕሪ ወሊድ ዝመፅእ ደም ምፍሳስ ደም እዩ ኣዴታት ዝቐትለን ንዝውን ኣዴታት ምስ ወለዳ ኣብ ጥዕና ትካል 24 ሰዓት ክጸንሓሉን ንብለን ካብኡ ትዕጉት ሕርሲ ብዝተፈላለዩ ምኽንያት ክመፅእ ይኽእል እዩ ቆልዓ ዓብዪ ክኸውን ይኽእል ታደጉሎ ናይቲ ቆልዓ ዘይምጥዓም ክኸውን ይኽእል ወይ ኣቀማምጣ ናይቲ ቆልዓ ዘይተመቸዎ ክኸውን ይኽእል እዚ ከዓ ኣብ ጥዕና ትካል ድሕር ኮይና ትኹነታት ናይቲ ቆልዓ ተራእዩ ካልኦት ትወልደሉ ስርዓት ክብል ይኽእል እዩ ማለት እዩ ኣብ ገዛ ድሕር ኮይና ግን ሕዚ ትወልድ ሕዚ ትወልድ እናተባህለት እንሳውን ዒሕና በለት ዝፍጠር ጸገም ንሞትን ሕማምን ከብፅሓ ይኽእል እዩ ማለት እዩ እቲ ሳልሳይ ልዑል ጸቕጢ ደም ስለዚ ኣደ ኣብ እዋን ጥንሲ ዘይፈለጠቶ ልዑል ጸቕጢ ደም ድሕር ነይሩ ኮይኑ ኣብ እዋን ወሊድ ክትመፅእ ከላ ናብ ዝኸበደ ደረጃ በፂሓ ክሳዕ ሞት ከብፅሓ ይኽእል ኢና እቲ ካሊእ ረኽሲ ሓደት ንጥቀመሎም ናውቲ እቲ ከባቢ ስለዚ ኣደ ኣብ ጥዕና ትካል ክትወልድ ኣለዋ ክንብል ከለና ብሰልጠነ በዓል ሞያ ኣብ መንገዲ ዝወልዳ ኣለዋ ኣብ ገዛ ዝወልዳ ኣለዋ እና እቲ ከባቢ ትወልደሉ እውን ንረኽሲ ከቃልዓ ስለዝኽእል رابعي ون سويت حمشي كا من التالتنسي ثم تزاور ند موت قاتلوا يخلوا يعملوا لهم كا استفلا لي مالك زاد حمام شكور تنيروا وحمام تي في اتش اي في ايدز زعما مسولون دحرنيرو ما هينو موتادن دحر قنيسه كغادد الله يخنا اذا غادد الله نموت صحله زون تزاورينا قمطو مالك حنت قال انستيتي قدمي متناسا نبدعنا ماخل بمخاد مخر اغلغلوت كتركب اب اوان طنس دما اخول كتتل كتكبرن كم زلوا اين زغلصا معناته منم توصو ነገር ይብልካ مخر ግልጋሎት خاطركنا تتقورم زغبا زونه ناي طعنا صقم دحر عليوا خوينون زلوا ناي طعنا صقم قلطيفكا فليتكا مفتاح المقلاس سلازي حجز غنا نحلوت ايتلمدن تحميمنا ينا نبطعنا كالنا خيدنا سلازي زون كطانس دحر حاسو خوينون مسواين سيبيت كيدوم زلوا ناي طعنا كوناتات مرمرا مغبار وساناي سلازخونه نسو تكبل مستانستكا يا شومانتا غيزين ابطعنا كالكيدا بالكالوت كتركب كنغبر انغلالنا اسوتون نستم حقست خوينون عاوز تحاورون كم زلون يزحبرنا زين هذا ساعات هم مكتل تركبوا كبرات أرمستي ريد تجري زينات نحزون كتسلت يوم نابزات الحبريتان نسجر كاب زينات وشت عدن وتسأن وتسألنا ناب حبريتا تكنولوجيسكي كسجاجركم كان بكله كاب زجرمنن قلبي زسحابون حدوص تكنولوجي ككافلكم عالم كاب زنا بجذب تكنولوجي ازيا ناتراغات ازيوم نمانوم زصقم وصيتا تكنولوجي نفريتن እናላለየትንያ ትኸይድ ዘላ ኣብሶሙን ዚና በዓለም ካብ ዝተላለዩ ውጽኢታት ቴክኖሎጂ ኣዝዩ ዘገርምን ቀልቢ ዝስሕብን ረኺበለሁ
ዓለም ካብ ስማርት ስልኪ ስማርት ቴሌቪዥን ስማርት ሰዓትን ካልኦትን ዘሊላ ናብ ስማርት ክዳን ወይ ድማ ስማርት ፋብሪክ ምፍራይ ጀሚራላ ይብለና ስማርት ፋብሪክ ወይ ድማ ስማርት ክዳን ወይ ውን ኢ-ቴክስታይል ተባሂሉ ዝጽዋዕ ካብቲ ንቡር ጨርቂ ወፂኡ ቴክኖሎጂ ዲጂታላዊ ዓቕምን ዝተሓወሶ ሓዱሽ ዓይነት ፈጠራ ከም ዝኾነ ውን ኣመላኺቱ ኣሎ ስማርት ፋብሪክ ወይ ድማ ስማርት ክዳን ዲጂታላዊ ክፍልታት ከም ሴንሰር ባትሪታትን ትራንዚስተራትን ምስ ፈትሊ ተሓዋዊሶም ዝስራሕ ጨርቂ ከም ዝኾነ ውን ኣመላኺቱ እዚ ጨርቂ እዚ ከም ዝኾነ ክዳን ክስፈ ክሕፀብን ክንጠልጠልን ይኽእል ውን ይብለና ይኹን እምበር ከም ኮምፒውተር እዩ ግን ዝሰርሕ እዚ ስማርት ክዳን እንታይ ረብሓታት ሒዙ መፅኡ እንተይልና ኣብ ሕክምና ክንርኢ ከለና ሕዱር ሕማም ዘለዎም ሰባት ህርመት ልቦም ይከታተል ደረጃ ሽኩሮም ኩነታት ድቃሶም ውን ይከታተል ሓበሬታ ውን ይወሃልል ዝኣከቦ ሓበሬታ ድማ ናብ ናይ ቀረባ ሓኪሞም ከም ዘብፅሕ እዩ ተነጊሩ ዘሎ እቲ ሓኪም ድማ ኣብ ርሑቕ ኮይኑ ኣብ ዝኾነ ሰዓት ኣብ ዝኾነ እዋን ሓበሬታ ናይ ተሓካሚኡ ክረክብ ይኽእሎ ኣብ ስፖርተኛታት ክንከይድ ከለና ድማ ስፖርተኛታት ክንደይ ናይ ዝኣክል ካሎሪ ከም ዘቃፀሉ ኣየናይ ጨዋድኦም ዝያዳ ይሰርሕ ከም ዘሎን ዘለዎም ደረጃ ድኻምን ብሞባይሎም ብቐጥታ ክከታተሉ ይኽእሎም ይብለና ወታደራት ድማ ኣብ ዝተፈላለየ ከባቢያዊ ኩነታት ማለት እውን ኣብ ኣዝዩ ዝሑል ወይ እውን ኣዝዩ ምዉቕ ዝኾነ ከባቢ ሙቆት ሰውነቶም ክቆፃፀረሎም ይኽእል ወታደር ምስ ዝቆስል ድማ ደም ባዕሉ ጠጠው ዘብል ወይ ድማ ሰልፍ ሂሊንግ ከም ዘለዎ እውን ኣመላኺቱ ኣሎ ኣብ ሰሙዚ ድማ ተመራመርቲ ኢነርጂ ሃርቨስቲንግ ፋብሪክ ወይ ከዓ ጸዓት ዝእክብ ጨርቂ እውን ኣላልዮም ኣለዉ እዚ ማለት እቲ ክዳን ካብ ምንቅስቓስ ሰውነት ወይ እውን ካብ ብርሃን ፀሓይ ኤሌክትሪክ ብምፍጣር ሞባይል ኣብ ጁባ እንከሎ ቻርጅ ክገብር ዘኽእል ቴክኖሎጂ እዩ ስማርት ፋብሪክ ገና ብኩሉ ኣይተባፅሐን ምክንያቱ ድማ ዋጉ ኣዝዩ ክቡር ከም ዝኾነን ብኻሊእ መዳይ ድማ እቶም ኤሌክትሮኒክስ ክፍልታት ምስ ማይን ሳሙናን ክፃወሩ ንምግባር ኣብ ፃዕሪ ከም ዘለውን እዩ ተነጊሩ ዘሎ እዚ ምስ ረኣና እንታይ ኢና ንዕዘብ ተኢልና ዓዲ ትህነፅ ብትምህርቲ እዩ ኣብ ትምህርትን ፈጠራን መዋእለ ንዋይ ክፈስስ ድማ ይግብኦ ተጋሩ ዝተፈጠረ እናድነቕናን ብዝተፈጠሩ ፈጠራታት እናተገረምናን ካብ ምንባር ወፂና ብናትና ፈጠራታት እንሕበነሉ መድረክ ክንፈጥር ነንባዓልና ካብ ምጉድዳእ ወፂና ንኽተሎ ዘለና ቀራን መንገዲ ቀይርና ኣብ ሓደ ብሄራዊ መንገዲ ንሓበራዊ ብሄራዊ ዕላማ ብሓባር ክንሳለ ትጉዕዞ ሕጂዩ ክጅምር ዝግብኦ እዚ ለ ናብ ዝቐፅል ሓበሬታ ከስግረኩም ክቡራት ኣድመፅትና ናብ ከተማ መቐለ 70 ካሬ ክወስደኩም ኣብ ከተማ መቐለ 70 ካሬ ናብ ሕድሕድ ገዛ ማይ ንምእታው ዝዓለመ ዝርግሐ ማይ ብምጉታቱ ዝነበሮም ተስፋ ጸልሚቱ ከም ዘሎ ዘዘራርብናዮም ነበርቲ ተኸባቢ ገሊጾሙልና ኣለዉ ዝርግሐ መሰረተ ማይ ብምኽንያት ሕፅረት በጀት ልዕሊ 6 ወርሒ ከም ዝተጓተተ ዘነፀረ ቢሮ ኢንተርፕራይዝ መጽናዕትን ዲዛይንን ስራሕቲ ማይ ትግራይ ድማ ኣብዚ ሰሙን እዚ ግን ናብ ስሩዕ ስራሕቲ ንምእታው ይስራሕ ከም ዘሎ እዩ ሓቢሩ ዘሎ መሰረትና ሸዊት ኪዱ ኣዋዲድዎ ኣሎ ስዒቡ ክቐርብ እዩ ኣብ ከተማ መቐለ 70 ካሬ ናብ ሕድሕድ ገዛ ማይ ንምእታው ዝዓለመ ቅድሚ 4 ወርሒ ኳዕቲ ጉዳጉዲ ማይ ብምጅማሩ ዝነበሮም ጸገም መስተ ማይ ከም ዘቃለሎም ልዑል ተስፋ ከም ዝነበሮም ነበርቲ ቁሸት ወዲ ቀጸላ ገሊጾም ይኹን እምበር እቲ ዝርግሐ ማይ ብምጉታቱ ዝነበረ ተስፎኦም ጸልሚቱ ከም ዘሎ ዝገልጹ እቶም ነበርቲ ኳዳስ ኣደታትን ህፃውንትን ናብቶም ዝተኳዓቱ ጉዳጉዲ ንኣተው ንዝተፈላለዩ ሓደጋታት ይቃልዑ ከም ዘለው ይዛረቦም ናይ ማይ ሽግር ጀሪካን ሒዝና ፍቆዱ ኢና ንኸድ ረሳሕ ድዩ ጥዑ ይፍለጥ ኢት ማይ ለሕማማት ክንደይ ነጋለጽ ኢና ብድሕሪኡ ግን ጉድጓድ ተኳዒቱ ኩሉ ማይ ከኣትወኩም ይተሂልና ዓብይን ንእሽተን ኩሉ ተስፋ ገይር ነይሩ ሕዚ ግን ትጉድጓድ 4 ወርሒ በቃ ሃሂሉ ሽማግለ ይኹን ቆልዓ ይኹን ዓብይ ይኹን ኣብ ስራሕ ውዒሉ ሰብ ምሸት ላው ጎዳጉዲ ኣትሎ ብጣዕሚ ዓብይ ሽግር ኢና ዘለና ሕዚ ግን መንግስቲ ይስማዓና ብቕልጡፍ ዝተቋረፀ ካብ ባጃጅ ተፀዊዖም ሓራሳት ጉድጓድ ይገዝአን ከኣታ ይኽእለን ሕሙሞም ብግራንች ልወፅእ ሰብ ወፀ ይኽእሊ ተዋዓፋ ሓይሩ እዩ ሰብ ለኣተወ መጠረሹ ኣብ ወርሒ ምስገረ በዓልና ኣፍ ደገና ደፊና ነበር ዝድገመርና ብቕልጡፍ ክስርሐና ማይና እንደሊ ኣተሓሪ ኮሚቴ መሰረተ ልምዓት ውሽጥ ወዲ ቀጸላ 70 ካሬ ኣይተ ሓድሽ ገብረ ዮሐንስ ብግዲኦም ንዝምልከቶ ኣካል ብተደጋጋሚ እንተሓቶት እኳ ዛጊድ ፍታሕ ክረኽቡ ከም ዘይኽኣሉ ይዛረቡም ኢንተርፕራይዝ ክልል ትግራይ ገዛ ማይ ከእትዩ ኢሉ መንግስቲ ቋዕታ ጀሚሩ ምስቲ መተሓባበር ናይቲ ኢንተርፕራይዝ ጨረታ ወሲዶም ዝተሃሉውን ሳይተ ተኽልትውን በኣካል ኮይና ውግዕና ኢና ሽዑ ኣብ ቀረባ እዋን ፍታሕ ክበርን ገዛ ማይ ከኣቱን ከም ዘለዎ እዩ ነይሩ መጨረሻ ዝረኸብናዮ መልሲ ከንቲባ በጀት ዓፂና እዩ ምንም ክሰርሕ ኣይንኽእልን ዝብል መልሲ ተዋሂብና ቋዕታ ህዚ ኣብ ቀረባ እዋን ተቋሪጹ እዩ
كاب زجمر كن لعل 4 ورح غير الله تحرسب ጨኒقوا ولادي ده خصرفني عدي ده خصرفني حاوي ده خصرفني نابلغن افدغونا مدفان فلاتاتي اتي زلمو نحنا ونفتح سلسالنا دفونو ممارصنا بعلكم غورنا نبلم زلنا معناتي نزملكو اكل زقربوم حتوتات زي عق مخنيات كم زتوهاوم زارو دما ام حداري كشت ود قصلا سبع عكاري ايت حبنا برايم لعل خلت شي حدميتي 8 يسدرا مرحي زلنا ياونا انتربرايز حلافه تدغاغان سوينا نزارارو نيرنا هنا عصيد سلللو سرحتنيا سينا اب خلاي مخنيت باجيت يتلقلناي اسكنتيوا نغاغر لنا هنا منو كنغبر يخالناي زبل ملستات يوم زونا مايت بتسنسلو تحلينا سنتير نيرنا هنا مايت ازي اسكا ازي منم ملسل سوهاونا نغير يلي ابز غداي مركيتنا زحتتنا يوم تقاصري مهندس انتربرايز مصنعتن ديزاين سرحت ماي تግራይ ايت تسفا المدهانيم تتجميرو زنبره زرغح مسمر ماي بمخنيات حصرت بجت لعل 6 ورحي كم استغاتته ارغاغيصوم كوينغنا اتي زرغح تبو بوسن ملكو عبزي سمون كم استجمر بمغلاص اب قصالي اتي بروجكت اب زحطر اوان كزازم لعل امنت كم زلوم يبرهم كنبت 26 قطع وعلى تاثير صراحه تجمر نيرو طالع زوع الكسر كل حد نط حد بليني وعلى تاثيره ثلاث عين بروجكت هني زوع الزي حدا ناي متر ساعه كار بروجكتي لعلي 248 كيلومتر تاكل تبزرك حلو خالي غني 15 متر بصراحتني سالساي خاني ناش تشغداغوت حدا قعدتني ما تزين هذا ينوع تاثير الماتي وناو صراحه تجمير مالتي كنت هذاك الماتيلري وري انا خفلت ناس بجس متحصر جاتنا غرينا راينا حدش نجا مفتحي تجميرني زنت خاطين كفان حدي سمعنا سطحنا حصر على مكحست النوتيم كجمهور زل حساب مردات حفناينا كجمهور يوم زل حساب لنا تقرا مولا حلو مالتي نبي زغصل حبريتنا نتنسجر كورات هادمتي راديو تግራይ ሓደ ዓቢ ተመክሮዬ ከካፍለኩም ካብ ሩዋንዳ እንታይና ንምሃር ሩዋንዳዊት ሃገር አፍሪካዊት ሃገር ሩዋንዳ ንትግራይ ታይተምራ ዳሪ እቲ ኣብ 1994 ከም ቆጻጽር አውሮፓውያን ዘጋጠመ ዘስካሕካሕ ጅምላዊ ቅትለት ወይ ድማ ጄኖሳይድ ሩዋንዳ ዳርጋ ዓንያ ነይራ ይኹን እምበር ኣብ ውሽጢ 30 ዓመታት ካብ ሓመል ተላዒላ ሓንቲ ካብተናው አፍሪካ ዝቐልጠፈ ዕቤት ዘመዝግባ ዘሎ ሃገራት ክትከውን በቂዓላ እቲ ምስጢር ኣብቲ ሃገራዊ ዕርቅን ሓበራዊ መንነትን ዝብሉ ክልተ ዓበይቲ መትከላት ተመርኮሰ ከም ዝኾነ ይዝንገር ሩዋንዳ ዝተጠቐመትሎም ቀንዲ ስልትታት እንታዮም እንተዳይልና እቲ ቀዳማይ ሕጊ እንዳባዩ ወይ ድማ ጋቻቻ ዝበሃል ባህላዊ ፍትሒ ድሕሪ እቲ ኩናት ሕድሕድ ኣማይ ተሸሓት ተጠርጠርቲ ኣብ ቤት ማእሰርቲኦም ነይሮም بسرع بيت فردي نخلهم نمفراد بزح عمتات موسد نيرو سلازي رواندا ناب انتاوي بهلاو سرعاتا سرعات اندابايا كتملس تجديدا ناب سرعات غاشاشا سرعات غاشاشا كما يوز كناون انتلنا ابتي بدل استفصملو عدي حزبي ابسترخبلو شماغلتات عدي يفردو كند علاماتي سرعات دما بدلتي طفاتهم انت امينهم يقريتا كحتو قدايات دما حق سميعهم يقريتا كيغبريو كموصيت دما سرعات نتيز نبره قيمتا ناب عرقي قيرو اتخالاش تطقملو سلتي موغاد بهير ويكعا وان رواندا زبل متكليو قدمتو كينات اب مللي مننت ورقات هوتو ويدما توتسي تبايلو يصحف نيرو ازي دما نمفللاي قند مسارحو نيرو دحرت كينات غنا مننت ورقات بهير متقاس تخلكيلو بحق مالتيو كل سب انا روانداوي طرح كساب زبل دما بتخرت تسرحلو ابيات تمرتن مراخب بزوهانن بهراو فلليات زوغلو زرباتات بحقي تخلكيلوم اتسالتساي سلتوم دما اوماغاندا وي دما حبراوي لمعاتيو ازي اب ورحي حدا معالتيوي ازي مالت قدام كل زيغا وصيونا عدو زصريلون زهانصلون سرعات تتخيلو نايزي ترغم دما توم تمالز تباسو سبات لو محابيروم منقدي كصرغو غزا كهانصون مغباريو حابير كاب مسرح دما اتزنبره ناي طرطار منفس قسبواس كطف اخيلويو اترابعاش تطقملو سلتي قطباو متساريو منغست رواندا سلام نمسفان تطقملو برحات ጥሜት ንኹሉ ማዓረ ይጎድ ዝብልዩ ልማዓታዊ ስራሕቲ ንሓደ ወገን ጥራሕ ዘይኮነስ ንኹሉ ዜጋ ክበጽሕ እውን ተገይሩ ሃገራዊ ምርዳ ምስ መጸ ድማ ናይ ወጻኢ ኢንቨስትመንት ስለዝወሰኸ ስእነት ስራሕ ቀኒሱ ሰብ ስራሕ ምስ ረኸበ ድማ ናብ ኩናት ናይ ምምላስ ዕድሉ ኣዝዩ ጸቢቡ እቲ ካልእ ዝተጠቐምሉ ስልቲ ድልዱል ኣመራርሓ እዩ መንግስቲ ፖል ካጋሜ ንሰላም ሃገር كبل زيرو تولرانس ويدما تصاورنت ألبو زبل بوليسي أبلع عادي توصل تطعيمو سبات ببهيرهم تأمامينهم كالئ كاسيو كم زي يقولون ترديهم
كابزي نحنا انتاي نمهار انتيلنا يقرتا كاب حنا مفداي زبلص مخانيو روانداوያን حنا كنفدي انت زبلو نيروم كساولو من الباتون دمنا تفاسوسو من نبرو تخالق حبراو راي مهلاويو كابت زفلال تاريخ نلعلي اتحابير كازهنص مصاي وي دما لمعات زعب مخانو كنردا نخل اتخالي ون قدادك عديو سلام كاب لعل طرح زيكونس كاب تحتي اب تحت زولو محبرسب كجمر نكلو زعازه زوصيت كم زهلويو تزعابي تمرت دما روانداوያን ننبعلم تقاتيلهم امو وداتا غنا تعاريقهم حزي بسلام ينورلو ازي كم زخونا تفلطه از كل هيوت طفيو عدون عانيا زي وصت عسا كاب صنح خامت عاس باغو معراي دما تزعابي حزي كنوسدو زغبنا تمرتي زخون ازي له ناب زقصل حبريتا كوسدكم زي مريت كاوريركا بزلاقنت منبر زي كم زي كالن فيدرال منغستي غزاتا وحدነት ትግራይን ተመዛበልትን ናበቶም በመምላስ ዘላቀ ሰላም ከረጋገጽ ይግባን ክብሉ ዘዘራረምናዩ ነበርቲ ከተማ መቀለ ሓቢሮምለው ተደራደርታ አካላት ካብ ምትፈናን ወጽዮም አብ ባይታ ወሪዶም ውዕል ፕሪቶሪያ ብምልኡነት ከተግብሩ ድማ ተላብየምለው ሰላማዊት አያለው ተወሳኺ ዘፈልናላ ተደራደርታ አካላት አብ ባይታ ወሪዶም ውዕል ፕሪቶሪያ ብምልኡነት ክትግብሩ ይግባ ዝበሉ ዘዘራረብናዩ ነበርቲ ከተማ መቀለ ዘላቀ ሰላም ክመጽእ ዝኽእል ሕቶ ዝተመዛበሉ ወገናትና ግዛታዊ ሓድነትን መምላስ ምዃኑ ሓቢሮም አፍቶም ወሰንቲ ዝበሃሉ ነገራት ሓሳብ ገይሩ በደገ ዘሎ ይኹን ብውሽጥ ዘሎ ይኹን ናብ ሰላም መምጻእ ዝተወረረ መሬት ምምላስ ተፈናቂሉ ዘሎ ህዝቢ ምምላስ እዩ ትድልየት ንዝድልየት እዚ ሓሳብ ተገይሩ ይውን ኩሉ ዓመት መሬትና ከይተመለሰ ህዝብና ኣብ ኬንዳ ተደርዩ ሞትን ሕማምን ተዳሪጉ ዝነብር ዘሎ ንኡ ተዋሂሉ ኮይ ተደረድር ተገይሩ ከመ ጀማሪኡ ህወሓት ይኹን ፌደራል መንግስት ይኹን ነገራት በሰላም ንወዳእ እዩ ኩይናት በላዕሰብ እዩ መጥፍእ ዓዲ እዩ ካብ ዝብል እዩ ናብ ድርድር ተመጽ ተማዛበልቲና ቦታኦም ከይተመለሱ ግዛታዊ ሓድነት ትግራይ ናብ ዝነበረ እንተዘይተመሊሱ ብመሰረቱ ሰላሙን ክመጽእ ይኽእልን ምክንያቱም ናይቲ ጎንጽ መበገሲ ወይ ድማ ነተውዕሊ መሰረት ዝገበረ ሓደ ተውዕሊ ግዛታዊ ሓድነት ትግራይ ተማዛበልቲ ወገናት ብሰላማዊ መንገዲ ክምለሱ እዩ እዚ ክግበር ድማ ግድን እዩ እዚ ተዘይተገቢሩ ድማ ሕቶ ህዝቢ ትግራይ ተመሊሱ ማለት ኣይኮነን ስለዚ ብግድን እዩ ግዛታዊ ሓድነት ትግራይ ክምለስ ተማዛበልቲ ድማ ቀልጢፎም ናብ መረበቶም ብውሕስ መንገዲ ክምለሱ እዚ ቀይሕ መስመር ናይ ህዝቢ ትግራይ ሕቶ እዩ ኣብ መንጎ ተደራደርቲ አካላት ዘሎ ዘይምስምዕማ ኣብ ክቢ ጠረጴዛ ክፈትሕዎ ከም ዝግባእ ዘነጸሩ እቶም ነበርቲ ባህግን ድሌትን ህዝቢ ትግራይ ሰላምን ጥራሕ ምዃኑ ኣስሚሮምሉ ህዝቡን ህዝቢ ትግራይ ዝደልዮ ኣብ ጠረጴዛ ብድርድር ነገራት ክውዳእ እዩ ኩይናት ልዕልማኒም ህዝቢ ትግራይ ይፈጥ ምክንያቱ ብዙሕ ዋጋ ከፊሉሉ እዩ ሰለስተ ምዕራፍ ናይ ቃልሲ ደቁ ከፊሉ ባዕሉ ንመስዋዕትን ንጸገምን ተዳሪጉ ሰላም መምጽእ ነይሩ እዩ ሕዚ ድማ ድልየቱ ኩሉ ነገር ብሰላም ክውዳእ ቀዳማይ ምርጫኡ ንሱ እዩ ህዝቢ እዚ ህዝቢ ትግራይ ያው ትዝደልዮ መማረጺውን ዘይገብረሉ ሰላም እዩ ሰላም ከዓ ቅድሚ ሕዚ ብውዕል ፕሪቶሪያ መሰረት ተወሰነ ናይ ሰላም አፋፎት ተረኺቡ ህዝብና ናብ በረቦት ክምለስ ሰላም ክረክብ ማሕበራዊ ንርኡ ከስተማቅር በሰላም ክነብር እዩ ህዝቢ ትግራይ ዝደሊ ሕዚውን ተዋና መንደራደር ኮን ዝግብኦ በጠረጴዛ ክፍታሕ ዝግብኦ ብውዕል ፕሪቶሪያ መሰረት እንበር በኻሊ ግጭት ክፍታሕሉ ዝኽእል መንገዲ የለ በቃ ህዝቢ ትግራይ ሕዚ ምርጫኡ ሰላም ከዓ ትውዕል ፕሪቶሪያ አው ተዘርዘሩ ዘሎ ውዕላት ክትግበሩ ምግባር እዩ ካብዚኦም ወፃ ኻሊ መማረጽ የብና ንሕና ሕዚ ሰዓት እዚ ስለዝኾነ ድማ መሬት ዳማ ተኻወሪርካ ብዘላቕነት መንባር ከም ዘይከኣል ዘገንዘቡ እቶም ዘዘራረብናዮም ወገናት ተደራደርቲ አካላት ናብ ዘላቕ ሰላም ክመጹ ኣብ ዝግበር ጻዕሪ ማሕበረሰብ ዓለም ጸቕጥ ክገብር ይግባእ ኢሎም እቶም መደራደርቲ አካላት እውን ኣብቲ እዋን ምውዓል ስለ ዝነበሩ ነቲ ኩናት እውን ተጠቅለሉ ዝኽኣለ ምክንያት ናይ ህዝቢ ችግር ኩናት ዝፈጠሮ ሞት ስቃይ ስለ ዘሎ ብሰላማዊ መንገዲ ንክፍታሕ ንሳቶም እውን ኢዶም እትዮም ከምቲ ዝጀመርዎ ክትግበር እንተኽእሉ እዩ ተዘይተተግቢሩ ድማ እናቐጸለ ይኸይድ ዘሎ ጸገም ስለ ዘሎ ንሱ እውን ሓጓፍ ክፈጥር ስለ ዝኽእል ሕዚ ድሌት ናይቶም መዋዓዓልቲ ጥራሕቲ ኣይኮነስ ናይ ክልቲኦም አካላት እውን እቶም ተዋዓዓልቲ ናይ ፌደራል መንግስቲ ይኹን ናይ ህወሓት ሰናይ ተበግሶ ወሲዶም ዘሎ ፈላላይ እናጽበቡ ነቲ ሰላም ክትግበረሉ ዝኽእል መንገዲ ክፈጥሩ ኣለዎም ኢለ እዛ ስለዚ ክሓሱ ዝግብኦም አካላት ነዚ ዝምልከቶም አካላት ብፍላይ ከዓ ሕብረት አፍሪቃ ክሓስብ ይግብኦ ፌደራል መንግስቲ ክሓስብ ይግብኦ ህዝብ ካብ ሙማት ሃፍቲ ካብ ምብራስ ካብ ህውከት ዝርከብ ነገር የለን መሬት እንዳማትካ ወሪርካ ከዓ ብዘላቕነት ምንባር ይካኣል ምክንያቱም መሬት ተሽሊጉ ህዝብ በረኻ ደርብዩ ክነብር ዝኽእል አካል የለን ለዚ ትዕግስትን ናይ ህዝቢ ትግራይ ዋጋ ክወሃቦ ኩሎም ኮይኖም ክሓስቡ ቁልጡፍ ምላሽ እውን ይግባእ እዩ
ክብራት አድማጭቲ ሬዲዮ ትግራይ ሕዝቡን ዜናታትና ቀጽልቲኦም ዝኾኑ ናፍትና መወዳታ ምዕራፍ ዜናና ክንሰገር ዜናታት ስፖርት ሰዓት ኢና ከነቀርበልኩም ተኸታቲልና ንመለስ يغني لك كما يمسكم مع المستنا سفر الأسواق سبورت حيز قريبا لكم سخم صنح قبل زيها تعدلنا فريات جانتا بشكلتها مقلة 7 عند تاز خونة قرارامي برهان فقارو مسح قراويت جانتا أماني سمر جزيان محلاف كم تسعر كرمينا بكينا مخدا نعيم حات كريزام سجاو زفرو ካብ ወረዳታትን ከተማታትን ትግራይ ኣብ ተተካቲ ሰገናት ብሽክሌታ ይነጥፋ ካብ ዝነበራን ሕዝውን ኣብ ምንቅስቃስ ካብ ዝርከባን ከተማ ውቕሮ ዝፈረየት ብሽክሌተኛ ብርሃን ፍቃዱ ቅድሚኣን ዝነበራ ብሽክሌተኛታት መርኣያ ብምግባር ናብ ስፖርት ከም ዝኣትወት ትገልጽ ሳይክል ጀመር ኩሉ 2006 መወዳእታ ካብ ጀሚረ ኣርኣየ ይነበረት ጸጋ ገብርያ ናታ كم أكون سلسلة نورخو ناي أسر تكتير جميل كاو لشهور حلاك الأمامتين أنها كاو ناب جانتا مسفن إندستريال إنجيرين تتأمبير ماوتي كاو نبزح للعمتها تاو أنها كاو بسنكي كورونا قاريزة كورونا نتورنت قاريزة كاو دحر حمش عام تمليسه كاو مقالسة عندر تابل هذا النعدل لما أو مقالسة عندر تجميرة ما أبول كرونومتر زلوا بقعة زيادة زبالة مخانو تجلس بشكلتين برهان نحجرا وجانتا بموكال أبز تفلالي ورد در مدرخات كم زتساتفت ون تحبر بثلي بإنديفيدوال تايم تريل ما يسعريه بس حس أو السعر إن حد قد إنها ليش إنه خل نيرو بس بولاتا مالتي إثيوبيا شامبيونا إنديفيدوال تايم تريل شامبيونيا 0-0 أو التخيل إثيوبيا شامبيون أو إنديفيدوال تايم تريل كل شعب درجاني هو أبز حز ساعات أبز تفلالي هاجرات نمودار عدلاتي فطر مهلاوم زجلسات إتا بشكليتنيا بوليسات تقدمتن مركب مسرت نزغنا بشكليتا ماونتين أمتك وهابي جبات بال إنا بإنا نيرنا أقولات هون أودات مات هزجن أو كل حد كاتيجوري إني إيه بشامالتي إنه حزك لمثال هز بزحت ساتوز إنا نينا أبز عمت زي نا جانتا تتأمبرنا إنا نا دق جانتا إنه لأنا لتكعل لا كهل يعني تداخل منير هذا نشتينات العالمات لنا كاوز العلامات مزي هذا كفت للعدل بس حساب توصيهم تتسرح اللي ألف أبز حزوان أبكينا تركب برهان قدمين أبت بوتا مقعزة مس تلفزيون تجراي أبز نبرات أنحيت أب شامبيونا بشكليتا إثيوبيا خلت تشعن 10 شوعتن عمت مرت بزمز قبته وتسيت ناب كونتيننتال جانتا أماني نكتسنبر كم زحجزا زجلت كوينا زرقبت تعدل بروفيشنال تقداميت أبرتي عكم التسر حلو تزارب حزي أسا عندر تاوت أنا حلو ما تبوع عمت حليفة أبناي إنديفيدوال تايم تريل ورك أمسي كأودما بزوز يتيسو دما أقعد أم هوينا أماني قد الرخيبة ماتيو إنه أبز كانتا فري من يخو ناز حارف عدلاي زير بروفيشنال هاينا يخو كانتا كوعس أجري مدرجة نتشرة أبي بريمير ليج إثيوبيا يسات فكاب زلا كانتا تجري حنتو خوينا قدم يزور دم صوت أزازي مالا بزعواتها كانتا وزعم سامد جوسو تتات زمركت أمر سهل كقرب الناي ገነት ሽረ ምናልባት የመጀመሪያ ጎል ዳንኤል ጆርጌ በአንድ ደቂቃ ልዩነት አንዱ ተሻረ ይሄኛው ጸድቋል مبل 19 سومن صوتا سي بي بريمير ليج ኢትዮጵያ ዕለተ ረቡዕ በ4 ገጥማት ቆጽሎም ተሳለጥ ጋንታ ሽረ ምድረገነት ድማ ምስ ሸገር ከተማ ኣብ ዝነበራ ጾታ ባዶን ባዶ ተፈላልያም ንቀዳማይ ዙር ጾታ ሲቢ ፕሪሚየር ሊግ ኢትዮጵያ ድማ ማእኸላይ ብዝበሃል ብቕዓት ዛዚማላም ኣብ ጾታ ሲቢ ፕሪሚየር ሊግ ኢትዮጵያ ይሳተፋ ካብ ዘለዋ ጋንታ ትግራይ ሓንቲ ዝኾነት ጋንታ ሽረ ምድረገነት ብንጽጽር ካብተን ካልኦት ጋንታ ትግራይ ተሳውሃቢ ምንቅስቓስ ብምርኣይ ዝሓዘቶ ውጽኢት እውን ዝነኣድዮም ታጋንታ ካብ ዘካየደቶም ሕሉፍ 19 ገጥማት ኣብ ኣብዝሓ ጾታ 8 ግዜ ማዓረት ተፈላልያላም مشت جزء تتعبوت شدش جزء ما تسعير أيام مسجانتات شجر كتما إثيوبيا مدن قدس جورجيسن حاوسهم بهردار كتما والوال يونيفرسيتي عاد جراتن إثيوبيا نقد بانكن بعدين بعد زوات أتلم قد ما تدخلوا مسمى على معارك خلته مسولا تعد شاد ما معارك حدا مفلا يون زذكرهم تجانتان إثيوبيا بنا سلسلة حدا سعرة له وسيت تزرع على وسيت عن تدخلون نهواسا كتما حدا بارو ندري دوا كتما دما خلتن بارو سعرة له وسيتون زرع على بوتات نورم وسيت أيام كابزو تساخين جانتات مقلة عندرتان
ኣርባ ምንጭ ከተማን ሓደን ባዶ ሰዓረትሉ ግጥማት እውን ካብቶም 5 ዓወት ታጋንታ ገሊኦም እዮም በአንጻር እዚ ብጋንታ ሃድያ ሆሳዕና ዝገጠማ ናይ 3-1 ስዕረት ድማ እቲ ዝደኸመ ውጽኢታ ኮይኑ ተመዝጊብሎም ካብ ጋንታ ሃድያ ሆሳዕና ብተወሳኺ እታ ጋንታ ብጋንታ ሲዳማ ቡና ፋሲል ከተማ ኢትዮ ኤሌክትሪክን ነገሌ አርሲን አዳማ ከተማን ተሳዒራ እዮም ጨዋታዎች አሸንፈው የነበረው በሐዋሳ ዩኒቨርሲቲ ስታዲየም እንደነበር ይታወቃል ምናልባት ሽመክት ጎል ምድረገነት ሽሬ ሁለተኛ ጎል አግኝቷል ኣብ ምክልኻል ኾነ ምጥቃዕ ተማጣን ዝበሃል እዋናት ዘሕለፈት ጋንታ ሽረ መድረገነት 13 ጎላት ኣውፂራ ተመሃሳሊ 13 ጎላት ድማ ብኻልኦት ጋንታት ኣብ ልዕሊኣ ተቆፂርዋ እዩ 23 ነጥቢ ድማ ብምሓዝ ንቐዳማይ ዙር ጸወታ ሲቢኢ ፕሪምየር ሊግ ኢትዮጵያ ዛዚም ኣላ ካብ ሓደ ጸወታ ብማእኸላይ 1.2 ነጥቢ ትረክብ ነይራ ማለት እዩ እዚ ነጥቢ ድማ ኣብ ዝሓለፈ ዓመት ካብ ዝኣከወቶም ናይ ሙሉእ ሓደ ዓመት ነጥቢ እቲ ዝለዓለ ኮይኑሎም እዚ ውጽኢት ከም ጋንታ እንትረአ መልኢኻ ዘይሕጉስ ዋላ እኳ እንተኾነ ተስፋ ወሃብን ዝተባብዐን እዩ ብደረጃ ውልቀ ድማ ኣብዚ ዓመት ኣቤል ማሙሽ ዳንኤል ዳርጌን ሽመክት ጉጉሳን ዝለዓለ ምንቅስቃስ ዝነበሮምን ጎልዮም ዝወፁን ተጻወቲ እታ ጋንታ እዮም ንቐጻሊን ዝበለጸ ውጽኢትን ለውጥን ብዙሕ ዝተርፋ ጋንታ ሽረ ምድረገነት ብስነልቦና ኾነ ዓቕሚ ንኻልኣይ ዙር ጸወታ ሲቢኢ ፕሪምየር ሊግ ኢትዮጵያ ዝያዳ ድልዱል ዓቕሚ ሒዛ ክትቀርብ ድማ ትጽቢት ይግበረላ እጅግ በጣም አስደናቂ ድሪብሊንግ ምናልባት አቤል ሽመክት ጉግሳ ገደለው ካውንተር ማለት بالتماسالي لومي غانتا ولور يونيفرسيتي عدغرات مس قدس ጊዮርጊስ ኣብ ዘካይዶ ግጥም መበል 19 ጸወታ ብማዕረ ውጽኢት ሓደና ሓደ ተፈላልየን ፍጹም ጥላሁን መበል 13 ደቂቃ ንቅዱስ ጊዮርጊስ መሪሕ ትገብር ጎል ኣውፂሩ እኳ እንተነበረ መበል 16 ደቂቃ ድማ ተጻዋታይ ቅዱስ ጊዮርጊስ ጥዑሙ ልሳን ሃይለ ሚካኤል ናብ ናይ ባዕሉ ጎል ብምቆጻር ንወልዋሎ ብማዕረ ውጽኢት ሓደና ሓደ ክትፈላለ ኣኸይልዋ ኣብ ካልኦት ግጥማት ኢትዮጵያ መድህን ምስ ፋሲል ከነማ 0-0 ከምኡ ድማ ባህር ዳር ከተማ ምስ ኢትዮጵያ ንግድ ባንክ በማዕረ ውጽኢት 2-2 ተፈላልየን ሰዓት 12 ዝጀመረ ጸወታ መቐለ 70 እንደርታ ነገሌ አርስን ነሙዳታ ገጹና ምርሒ ዘሎ ነገሌ አርሲ 1-0 ትመርሕላ ጽባሕ ዓርቢ ኣብ ስፔን ከተማ ማድሪድ ኣብ ዝካየድ ውድድር ውሽጢ ገዛ ጉያ ተጋሩ አትሌታት ልዑል ጽቢት ረኺበን ተጋሩ አትሌታት ብርቂ ሓየሎም ሳሮን በርህን ሓረጎይን ካላይን በጉያ 1500 ሜትሮ ከም ዝወዳደራን ዕዙዝ ግምት ከም ዝረኸባን ተሓቢሮም ኣብ ሶምን ኣብ ኦስትራዋ ቼክ ሪፐብሊክ ኣብ ዝካየደ ውድድር ጉያ ብ1500 ሜትሮ ብርቂ ሓየሎም ሳሮን በርህን ሓረጎይን ካላይን በቀደም ሰዓብ ካብ ቀዳማይ ክሳብ ሳልሳይ ደረጃ በመሓዝ ከም ሰዓወታ ይዝከር ኣብቲ ውድድር ብርቂ ሓየሎም ብ4 ደቂቃን 62 ማይክሮ ሰከንድን ብምእታው ናይዚ ዓመት ቁልጡፍ ሰዓት ከም ዘመዝገበት ይፍለጥ አትሌት ሳሮን በርሀ ድማ ብ4 ደቂቃ 1 ሰከንድን 23 ማይክሮ ሰከንድን ብምእታው በትሕቲ 20 ዓመት ሓዱሽ ክብረ ወሰን ዓለም ምስባራ ይዝከር እዘን አትሌታት ኣብ ኦስትራዋ ዘመዝገቡ ዓወት ኣብ ማድሪድ እውን ክደግሞ ከም ዝኽእላ ዝለዓለ ግምት ረኺበን ናብ ዜና ወጻኢ ክንሰግር ረብዒ ፍጻመ ኮፓ ዴል ሬይ ስፔን ሎሚ ብሓደ ጸወታ ቀጽሉ ከምሲዩ ሪያል ቤቲስ ምስ አትሌቲኮ ማድሪድ ሎሚ 5:00 ክራኸባየን ትማሊ አትሌቲኮ ቢልባኦ ንቫሌንሺያ 2-1 ከምኡ ድማ ሪያል ሶሲዳድ ንአላቤስ 3-2 ብዝኾነ ውጽኢት ከም ዝሰዓራ ይፍለጥ 123 ዓመታት ዘኣውጸረ ኮፓ ዴል ሬይ ስፔን ጋንታ ባርሴሎና 32 ግዜ ዋንጫ ብምዕዋት ክብረ ወሰን ዝሓዘት ጋንታ እያ አትሌቲኮ ቢልባኦ 24 ግዜ ዋንጫ ብምስዓም ኣብ ኸዳ ደረጃ ትርከብ ሪያል ማድሪድ ብ20 ግዜ ዋንጫ ብምስርሳር ኣብ ሳልሳይ ደረጃ ዝተመደበት ስፔናዊት ጋንታ እያ ብኻሊ ዜና ጸወታ ረብዕ ፍጻመ ኮፓ ኢታልያ ሎሚ ቀጽሉ ከምስዩ አትላንታ ምስ ጁቬንቱስ ሎሚ 5:00 ጸወታ ክጅምራየን ቦሎኛ ምስ ላዚዮ ካካይዶ ዝተሓሰበ ጸወታ ተናዊሕሎ ጋንታ ጁቬንቱስ ካብ 1938 ክሳብ 2024 ከመቋጸር ኣውሮፓያን ኣብ ዘሎ እዋን 15 ግዜ ዋንጫ ብምስዓር ክብረ ወሰን ዝሰበረት ጋንታ ኢንተር ሚላን ሮማን ከ9 ግዜ ዋንጫ ብምውሳድ ኣብ ኸዳ ደረጃ ዘለዋ ጋንታት እንትኾና ላዚዮ 7 ግዜ ተዓዊታ ኣብ ፕሪሚየር ሊግ እንግሊዝ ንዋንጫ ዝናሓንሓ ዘለዋ ጋንታት አርሴናል ማንቸስተር ሲቲን ንዋንጫ ኮራቦ ካፕ ዘካይዶ ግጥም ልዑል ግምት ረኺበን ጋንታ አርሴናል ንጋንታ ቼልሲ ብምርታዕ ጋንታ ማንቸስተር ሲቲ ድማ ንጋንታ ኒውካስል ብምስዓር
ናብ ፍጻመ ዋንጫ ኮራቦ ካፕ ከም ዝሓለፋ ይፍለጥ ኣሰልጣኒ ሚካኤል አርቴታ ሎሚ ዓመት ኣብ ጸቀጡ ኮይኖም 4 ዋንጫ ንምልዓል ምስ አርሰናል ከዕወቱ ኣብ ጻሪርከው ፔፕ ጋርዲዮላ ውን ብግዶም ጋንቶም ዋንጫ ናብ ዋንጫ ንክትምለስ ልዑል ባህጊ ከም ዘለዎም ደገፍቶም ምሕጋዝ ውን ይሰርሑ ከም ዘለው ብዝተፈላለየ መንገድታት ገልጾን ይሕምዮም ጋንታ ማንቸስተር ሲቲ 8 ግዜ ዋንጫ ብምዕዋት ድማ ካብ ሊቨርፑል ቀጺላ ኣብ ኻልእ ደረጃ ዘላ ጋንታ አርሰናል በ1986 ከምኡ ድማ ብዘመነ ውድድር በ1992 ከም መቆጸር አውሮፓውያ 2 ዋንጫ ካራቦ ካፕ እንግሊዝ አቲራ ግጥም ፍጻመ ዋንጫ ካራቦ ካፕ እንግሊዝ ኣብ ወርሕ መጋቢት ክካየድ እዩ ነው መዛሕዝኩም ጸዋት እዚኦም መስነሮም ክብረት ያብለኝ كبرات أرمزتي راديو تجرين لو معنتي زحرنا مزينات هون أو زينا كن بزينات زعلات بمرحلة فاز قعسبين مش ترنياك إلى تكنيك زعلات بحوار مساهمنا أستاذ حدا ساعات سان احتيارنا نمكتلكم أمسجنة بروح جزء